ዓይኒ ፋሮየ ማዕርግ መዓረይ ዘይብለሉ። ዓይኒ ፋሮ ዓይኒ ፋሮየ ማዕርግ መዓረይ ዘይብለሉ። ዓይኒ ፋሮ ዓይኒ ፋሮየ ማዕርግ መዓረይ ዘይብለሉ። ዓይኒ ፋሮ ዓይኒ ፋሮየ ማዕርግ መዓረይ ዘይብለሉ። ሰላም ጥዕና ሃበለይ ተመልከትና። ጎፍላ ሰንበትና ጋሻ እንእንግደሉ መደብ ከም ዘሎ ትፈልጡ ኢኹም። ኩሉ ሻብ እውን ናባኹም ሒዝና ብምቕራብ ትምህርቲ ዝዓትርሉ ትዘናግዕሉ መደባት እውን ሒዝና ንቐርብ ኢና እሞ ንሎሚ እውን ሓንቲ ንእስቲ ጋሻ ሒዘልኩም ቀሪበ ኣለኹ። ብፍላይ ድማ ኣብ ኪነ ጥበብ ስነ ጥበብ ትነጥፍ እያ። ኪነ ጥበብ ስነ ጥበብ ክንብል ከለና መቸም ብደረጃ ዓለም ተሪእናዮ ገፊሕ እዩ፣ ግን ከም ስእሊ፣ ከም ሙዚቃ፣ ከም ዜማ ምግጣም ክነልዕል ንኽእል ኢና። ቅርፃ ቅርፂ ባዕሉ ከኣለ ስእሊ እዚኦም ክነልዕል ንኽእል ኢና፣ ግን ገፊሕ እዩ። ኣብዞም ገፋሕቲ ዓውዲ ድማ ዝዋስኡ ንኡሳት ኣጆኹም በርትዑ ንምባል ብኡ ልክዕ ድማ ካልኦት ደድሕሪኦም እንታይ ክስዕቡ ባይታ ኣብ ምፍጣር እውን ናይ ባዕሉ እጃም ስለ ዘለዎ ኣብ ጎፍላ ሰንበትና ዝተፈላለዩ ጋሻታት ሒዝና ንቐርብ ኢና። ንሎሚ ከም ቅድም ኢለ ከዘኻኽረኩም ዝፈተንኩ ንእስቲ እያ፣ ኣብ ሙዚቃ ዓለም ዘላ እያ። ስነ ጥበብ ኪነ ጥበብ ትነጥፍ እያ። ደርፍታታ እንታይ ይመስሉ? ግጥሚ ትሰርሕ ዶ? ዜማ ትሰርሕ ዶ? መን ከይሰርሐላ? ከመይ ኢላ ካብ ቁልዕነታ ጀሚራ ናብዚ ደረጃ በፂሓ? ወይስ ምስ ዓበየት እያ ሙዚቃ ጀሚራቶ ዝብል እዚኦም ኩሎም ተተኸታቲልኩም ኢኹም ምላሽ ትረኽብሉ እሞ ሰንበትኩም ፅቡቕ ንክኾን እንዳተመነኹ ናብ ጋሻይ ክነብል ኢና። ምሳና ክንፀንሑ ብክብሪ እየ ዝእንግደኩም። ጋሻይ እንኳዕ ደሓን መፃኹም፣ እንኳዕ ተጋነና። እንኳዕ ደሓን ጸናሕኺ ተቐደመይ። የቐንየለይ መኣዝየ። እስቲ ተጋኒና ኣለና ኣብ ጋሻ ኣብ ጎፍላ ሰንበትና። ሰንበት ዝከታተልዎ ተመልከትና እዩ። ኣብኡ እውን ዝተፈላለዩ መደባት ኣለውና። ብኡ ልክዕ ድማ ጋሻ ነእንግደሉ እውን ኣለና እዩ ጋሻ ዝብል መደብ እሞ ጋሻይ ስለ ዝኾንኩ ብስም ተመልከትና ኣዝየ ኣዝየ ከመስግነኪ ይፈቱ። ቀዲመ ክብረት ይሃበለይ ጋሻ ጌርኺ ስለ ዝጸዋዕኽኒ ብጣዕሚ እየ ለመስግነኪ ብስም ተመልከትና። የቐንየልና። መኣዛ ዮሃንስ ክበሃል ከሎ መቸም ናብ ማእኸል ኣትየ ውግዕ ክጅምር ኣነ ከምኡ ሓደ ሓደ ሻዕ ከምኡታት ይቃሕለኒ። ዓይኒ ፋሮ ዓይኒ ፋሮ ትዕዘበኒ ድምፀይ ይትረፈኒ ተመልከትና ናብ ባዕላ ኢና ክንወስዶ። ዓይኒ ፋሮ ዓይኒ ፋሮ ማዕርግ መዓረይ ዘይብለሉ። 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 እለ ዓይኒ ፋሮ፣ እኒ ስየ በረኻ፣ እኒ ከይትሕመኒ ዝብሉ ደርፍታታን ካልኦት ደርፍታታን እትሰርሐት ሰብ እያ። ሕዚ እውን ኣብ ምንጣፍ እያ ዘላ። ገና ንእስቲ እያ፣ ገና ክትጎይ ዝግባኣ እዩ። ካልኦት እውን ደድሕሪኣ ክስዕባ እውን ስለ ንደሊ ብኣውርኡ ለለ ኣብ ቋንቋ ትግርኛና ቋንቋና ክዓቢ፣ ኣርትና ክዓቢ፣ ዓርስና ክነፋልጥ ስለ ዝግበአና እቲ ሓደ መፋለጢና መንገዲ ድማ ሙዚቃ እዩ። ስለዚ ምስ ሙዚቃ ተሓሒዝና ኢና ምስ መኣዚ ፃንሒት ንገብር እሞ ተመልከትና መቸም መኣዛ መን እያ? ደርፍታታ እኳ ፅቡቕ እዩ፣ ጥዑም እዩ። ኣይ ኣበይ እያ ከተወሊዳ ዓብያ? ዓብያ እንታይ ይመስል ነይሩ? ናብ ኣርት ናብ ሙዚቃ ከመይ ኢላ ተፀጊዓ ልብል ነገር እውን ከልዕሉ እዮም፣ ግድን እዩ። ምናልባሽ ኣብ ግዜ ንእስነት ኣብ ቤት ትምህርቲ ንብሎ ነገር ክነልዕል ዘለና እስቲ ኣበይ ተወሊዳ ዓብያ ቤት ትምህርቲ ነልዕሎ። እወ ተወሊደ ዝዓበኹሉ መቐለ እዩ። ናይ ሙዚቃ ኣጀማምራይ እንደገና ያው ትፈልጥዮ ኢኺ ሕብረተሰብና ንእሽተን ማለት ናይ ወለዲ ነገር ኣነ ሕዚ ወሊደ ክሪኦ ተለኹ ውሉድኻ ተማሂሩ ብዙሕ ኣብ ዓብዪ ደረጃ ክበፅሐልካ ኢኻ ትደሊ። እቲ ናይ ኣርት ዓብዪ ደረጃ የብሉ ማለት ይኾነ ማለት ሰኣን ርድኢት ንእሽተን ናብ ካሊእ ቦታ ለይተደልየ ቦታ ከይትኸድ ወለዲ ንእሽተን እንትን ይብሉ ነይሮም። ስግኣት ነይርዎም። ኣነ በተለይ ምስ እነን ቤተ እየ ዓብየ። ንእሽተን ካብኡ በቃ ሙዚቃ ክሰርሕ ብዙሕ እንትን ኣይትገብረኒ ነይራ፣ ኣይትድግፈኒ ነይራ። እንደውም ናበይ ኢኺ ትኸዲ ኣለኺ ትብለኒ እሞ ኣደይ ክለብ እኮ እየ በፂሐ ክመፅእ ገለ ክብላ ተለኹ ኣኽሊብኺ ትተርፊ ዲኺ ገለ ገለ ዝብል ቃላት ነይሩ እና ካብ ውሽጠይ ይጠፍአኒ። ኩሉ ግዜ በቃ ንኣርት ድሌት ካብ ብቆልዓይ ነይርኒ። እሱ ኢለ በቃ ወላ ዕንጨይትታት ንሓዝኹ ገለ ይደርፍ ምስ ዓርክተይ ገለ ኮይነ ማለት እዩ። እና ብደንቢ እንትን ዝበልኩሉ ግን ኣብ ፋሚሊ ፕላኒንግ ኣብኡ እየ ጀሚረ ብደንቢ ማይክ ዝሓዝኩሉ ማለት እዩ። ክለብ እወ ኣብኡ መጀመርያ ብደቂ ኣንስትዮ ብድራማ ገለ እየ ዝሰርሕ ነይረ። ምኽንያቱም መሊኡ ነይሩ ሙዚቃና ቲያትር። ኣጋጣሚ ተፈቲነ፣ ጸኒሕኺ ተኣቲ ተባሂለ። ማለት ክልተ ጓላት የድልያ ነይረን። ኣጋጣሚ ክልቲአን ጓላት ሓሊፈን ኣነ ንእሽተን ጽንሒ ተባሂለ ማለት እዩ። ብኡ ልክዕ ለለ ንእሽተን እየ ነይረ። ካብኡ ንእሽተን ጸኒሐ ኣጋጣሚ ክፍተት ምስ ተገነየ ድራማና ሰራሕና ውዝዋዜ ገለገለ ነይሩ። ድሓር ላብ ደራፊት እንትን ኢለ ያው በቃ ደስ ይብል ነይሩ ብቻ። ናይ መን ትደርፋ ነይርክን? ኣብ ክለብ ተኮይኑ መቸም ናይ ቀደም ደረፍቲ ኢኽን። ክለብ ክብለኪ፣ ማለት ፋሚሊ ፕላኒንግ ማለት ወጣት ማህበር ማለት እዩ። ወጣታት ዝነጥፍሉ፣ ሻይ ቡና ቀዳሚ ሰንበት እዩ ነይሩ። ድሓር ትምህርቲ እውን ይህልዎ። እወ፣ ትምህርቲ ነይርዎ። ስነ ልቦና። እወ፣ ጽሬ ድስ ዝበሃል ክለብ ከምኡ ነገር ማለት እዩ። ስነ ወለዶ። እወ፣ ካብኡ ስነ ተዋልዶ ምናምን ተምህር ኢኻ ቀዳሚ ሰንበት እዩ። ናይ SRH ትምህርቲ ነይርዎ። ብዙሕ፣ እወ፣ ብዙሕ ነገራት ነይሩ። ካብኡ ንሕና ሙዚቃና ቲያትር ኢና ነይርና። ምስ HIV እውን ተተሓሒዙ መናእሰይ እውን ክመሃርሉ ዝግብኦም። እወ፣ መናእሰይ ቀዳም ቅድሚ ሰዓት ነይሩ የስታውስየ። ዓርቢ ዓርቢ ደሞ ኮንዶም ዲስትሪቢሽን ንሰርሕ ነይርና። ኣብ ከባቢ 15 ቀበሌ መቐለ ማለት እዩ። እወ፣ ማእኸል እወ፣ መቐለ። እወ። እና ብቻ ደስ በሃሊ ግዜ ነይሩ። በተለይ ላብ ደርፊ ምስ ኣተኹ በቃ ኣስተማቒረዮ። ስርዓት እኒኦ ብደንቢ እንትን ትብል ኢኻ። እና ደሞ ሽዑ ሸዊት ነይራ እያ ምሳየ። ሸዊት መዝገበ። እወ፣ ብደንቢ ገይራ እያ ትሕግዘኒ ነይራ። ብሓቂ በቃ ምሳይ ልኸድ ደርፊ ካባይ የሳ ብደንቢ ገይራ እያ ትሕሽ። ደርፍታት ትጽሕፈለይ ነይራ። እዚ እዚ ለጥዕመልኺ ትብለኒ ነይራ። እና መጀመርያ ናይ ዛፉ ኪሮስ እየ ደሪፈ። ተማሪኸ ኣብ ዓይነይ ኣቲኻ መሲጡኒ ትወዛ ምስልኻ ሃሪረ ክነብር ባገይ ተመንየዮ መዝማይ ንቐሊል ሕቶ መልሲ ለኣኸኒ። እላሊላላይ ላሊላላይ እላሊላላይ ላሊላላይ ይኣክል ይመስለኒ። ዝብልን እዋ፣ ናይ እዋ። ዶክተር ነፍስሄር ኣርቲስት እዋ። ኣለማየሁ ጓሉ እያ፣ በኹሪ ጓሉ። ዛፉ ብጣዕሚ እየ ዝፈትዋ። ሕዚ ያው ብጣዕሚ ንቀራረብ ኣሕዋት ኢና። ብጣዕሚ ማለት ደስተኛ እየ። ብቲ ግዜ እሱ በተለይ በቃ ልፎትዮ ደርፍታትና ንንግስቲ ሓየሎም መርኣያና ዝኾና ወለድና ሶፊያ ኣጽብሃ፣ ናተን ደርፊ ኣያዊ ናይ ሾይ ናይ ንግስቲ ሓየሎም እና ሶፊ ኢለ ዝተፈላለዩ ደርፍታት ንደርፍ ነይርና ብቻ። እወ። እዚ ተምሃሪት ኮይንኺ ኢኺ? እዚ ተምሃሪትና ኣለኹ ምስ ትምህርቲ ከመይ ገይሩ ይኸድ ነይሩ? ይጋጨ ዶ ነይሩ ወይስ? ብደንቢ ይጋጨ ነይሩ። ሓደ ሓደ ግዜ ክላስ ቲቸረይ የስታውስየ፣ ስሙ እንኳን ብዙሕ እንትን ኣይበልኩ ወይ ግን በቃ ዳርጋ ቤተሰበይ ነገር እዩ ነይሩ። ማለት ይቆጻጸረኒ ከም ኣቦ። ሕዚ ሓምሻይ ፐሬድ ክበጽሕ ተሎ እታ ሰዓት ከይተኣኽለኒ ናፍቲ ማለት ትምህርቲ ለይፈቱ እየ። እወ። ትምህርቲ ተዝቕጽለሉ ነይሩ ብጣዕሚ ጽቡቕ እንትን ነይርኒ። ሕዚ እቲ መምህር ይከታተለኒ ነይሩ፣ ላብያ ትኸድላ እናበለ ማለት እዩ። ሓደ ግዜ በቃ ተኸታቲሉ ላብ ፋሚሊ ፕላኒንግ በጺሑ ምሳየ እና ጠይቑ ላበይ እያ ኣትያ ገለ ኢሉ ጠይቑ። መኣዛ ማለት ሙዚቃና ቲያትር ሰራተኛ ኣባል እያ እና ትሬኒንግ ሰዓታ ስለ ዝኾነ እያ ላብኣ ኣትያ ገለ ኢሎሞ እቲ ሰብኣይ ምስ ወላዲተይ ክነጋገር ጀሚሩ። ማለት ናብ ካልእ ቦታ ኣይኮነት ትኸድላ፣ ወላደይ ጥርጣረታት ነይሮማ ናበይ እያ ትኸድላ፣ ወላደይ ትቆጻጸረኒ ነይራ፣ ከም ኣቦ ከም ኣደ ኮይና እያ ኣዕብያትኒ። ንእስነት እውን እንዲ ናፍቲ ቁልዕነት ለኒኦ በቃ ኣይትኸድለ ስለ ልበሃል በቃ ናጎየኹ ናብኡ እየ ልኸድ ነይረ እና ብቻ ብጣዕሚ ደስ ደስ ዝብሉ ግዜታት ነይሮም ናይ ቁልዕነት ግዜ። ጽቡቕ ግዜ እዩ ነይሩ። ምስ ንሸዊት እውን ነይርክሉ ኢኺ፣ ኢና ንንግስቲ ሓየሎም፣ ኢና ንሶፊያ እውን ኣንተ ወላልና ይግነርና ተቐባበልካ ምምጻእ እውን እሱ እዩ። ንሳተን ሳክሪፋይስ ዝገበረኦ ዝሓለፋ ኣብ ብጣዕሚ። ናታተን ዕድመ ለለ ዝሐሸት ማሕበረሰብ እውን ዝሐሸ ብዝሐሸ መንገዲ ብጣዕሚ። እናተቐበለሉ መፀ ግዜ እዩ እሞ፣ እስቲ ናብ ናይ ስራሕቲ ክንኣተለና ብፍላይ ኣብ ናይ ንእስነት ግዜ ብፍሉይ ተስተማቕርዮ ህይወት ተሃልዩ ንኣብነት ከም ኣሸንዳ ክነልዕል ንኽእል ኢና። ኣብኡ መንጉሒት ዝበሃል እውን ኣሎ እዩ ተመልከትና ከበሮ ሓዚት፣ ቅርሺ ተሓዚት እውን ይበሃል ነይሩ እዩ እሞ ኣብ ከምኡታት እነበረክ ተሳትፎ እና እቲ ናይ ኣርትኺ ክገላዕለክ ዝኽእል መንገድታት ነይሮም ዶ? ያው ኣሸንዳ ብዙሕ ኣነ ዝተማቐርክዎ ኣጋጣሚ ኮይኑ ወፅየ ፈልጢ ዳርጋ ክብል ይኽእል እየ። በቃ ማለት እንትን እየ ነይረ፣ ብጣዕሚ እየ ልሓፍር ነይረ። ብዙሕ ድፍረት ብዙሕ ኣይነበረኒ። ግን በቃ እቲ ስሜት ግን እኒኦ እዩ፣ ናይ ደርፊ ስሜት እኒኦ እዩ። እንዶም ድርፍ ኣቢለ እንድሕር ቆላሕ ኢለናኒ ናብ ምድንጋፅ እንትን ነይርኒ ካብ ቆልዓይ ማለት እዩ። ናሸንዳ ብዙሕ ኣይፈልጦ። ከመይ ድማ ተገፊፉ? ንምንታይ ደርፊ መመሰስታ? ያው በቃ ጎበዝ እናተባሃልኺ ክትመፅእ ተለኺ ንሸን እወ ያው። ኣብ ሰብሒ ንጉስ እውን ክነልዕሎ ንኽእል ኢና። ቤት ትምህርቲ ኣብቲ ከባቢ እውን ኢኺ ተማሂርኪ ነይርኪ። እወ። ኣብቲ ናይ ትምህርቲ ምንቅስቃስ ግዜ ከ ናይ ሙዚቃ ክፍለ ግዜ ዝበሃላት ነይሮም፣ ናይ ስፖርት ዝበሃል ግዜ ነይሩ። እሳቶም ከመይ ሓገዝ ገይሮምልኺ? ምስ መማህርቲ ከተምሃሮ ታልዮም፣ መምሃራን ታልዮም ትዝክርዮ? ልዝክሮ ብዙሕ ኣብ ትምህርቲ በቃ ናብቲ ፋሚሊ ልምጉያ እየ በቃ እንትን ድብል ነይረ። እቲ ሚኒ ሚድያ ገለ ንመጀመርያ ግዜ ዓዲ ሓቂ ቀዳማይ ብርኪ ድራማ ኣቕሪበ ነይረ። የስታውሶ እየ እና ያው የበራትዑኒ ነይሮም መሓዝቶይ። ጽቡቕ ግዜታት ነይሩ። ጽቡቕ ግዜታት ነይሮም። ግጥሚ ዜማይ ምናልባሽ ትምክሪ ዶ ትኾኒ ወይስ ካብ ትቕበልዮም ሰባት ይህሉ? ያው ግጥሚ ዜማይ ኣይሙክሪ፣ ዜማ ንእሸን ንእሸን ይሙክር እየ። ዝሰራሕክዎም ሓደ ክልተ ይህልዩኒ እዮም ናባዕለይ። ኣብ ቀረባ ግዜ እንኳ እንተይበልኩ ኣብ ኣልበመይ ከእትዎ እየ። ሕዚ ዜማ ትሰርሒ ተኮይንኺ ሓደ ሓደ ሻዕ ግጥሚ ለ ዜማ ለ ዝሰርሑ ሰባት እንታይ ይብሉ? ግጥሚ እባ መጀመርያ ሰሪሕኻስ ነቲ ግጥሚ ዜማ ትሰርሐሉ ይብሉ። ሓደ ሓደ ግዜ ለለ ዜማ እባ ትሰርሕ እሞ ነቲ ዜማ ኢኻ ግጥሚ ትሰርሐሉ ይብሉ። መን እዩ ኸዚ ክሰፋፈይ ልኽእል፣ ስፍይ ኢሉ ክኸድ ልኽእልስ እቲ ግጥሚ ሒዞምልኪ መፂኦም ትሕዮ ተለኺ ዶ? እወ። ወይስ ዜማ? ኣጋጣሚ ኮይኑ ማለት ከከም ሰው ይፈላለ እዩ። ደርፊ ክስራሕ ተሎ ስሜት እዩ ሓደ ነገር። ዜማ ኣጋጣሚ ኮይኑ ዜማ ክተልዕል ተለኻ፣ ዜማ ክትዝይም ተለኻ እኮ መልዐሊ ቃል እኒኦ እዩ። ሓሳብ፣ ርድኢት ማለት እዩ። ማለት ዜማ ላዘየሙስ ዝኾነት ሓንቲ ቃል ሒዞም እዮም ልዝይሙ። ኣይድያ። ኣይድያስ ባዕላ እሳ እያ። ሓደ ሓደ ግዜ ኣይ እዚስ ጌጋ እዩ፣ ካልእ ግጥሚ ይገበሮ፣ ካልእ ሓሳብ ይገበሮ ዝበሃለሉ ግዜ እኒኦ። እምበይ ግጥሚ ተዋሂቡካ ዜማ ግዴታ ዝበለ የለይ። ስሜት ዝበሃል ነገር ግን እኒኦ። ስሜት መጀመርያ ሕዚ እወ ሙድ፣ ከም ሙድ ማለት እዩ። እና ንኣብነት ሎማዓንቲ ዜማ ክሰርሕ እየ ኢልካ ይኾነ ኢሉ ዝስራሕ። ሓደ ሓደ ግዜ ብፕሮግራም ተይኮነስ በቃ ስሜቱ ወቂዕሉ ዝኾነ ሓሳብ በቃ ሎማዓንትስ ከምዚ ከምዚ እስቲ ብርእሱ ማለት እዩ፣ ሓደ ዘያሚ ማለት እዩ። ድሓር ልቲ ገጣሚ እንትን ክብሎ ይኽእል እዩ። ከምዚ ከምዚ ሓሳብ ግጠመለይ ኢሉ ክድውል ይኽእል እዩ። ኣጋጣሚ ለ ብሓደ ኮይኖም ክሰርሑ ይኽእሉ እዮም። ናይ ኣጋጣሚ ነገር ማለት እዩ። እና ያው ግጥሚ ልወይኑ ይስራሕ፣ ዜማ ብለይ ዜማ ብለይ ግጥሚ ልበሃል ነገር የለይ። ስሜት እዩ ናይ ኩሉ እዩ። ከከም ክእለትካ ክትረድኦ እወ ከከም ክእለትካ። ኣለኒ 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 ምስ ደቂ ዓደይ ዝለል ዝብለኒ ኣለኒ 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 ጥዑም ፍቕርኹም ኣለኒ ኣለኒ ለይሙኖየ ለይሙኖየ ባህሊ ዓድና ጥዑም እዩ ለይሙኖ። ለይሙኖየ ለይሙኖየ ባህሊ ዓድና ጥዑም እዩ። መቸም ግጥሚ ክትፅሕፍ ተለኺ ኣይድያ ይመፀልካ ወይ ሓሳብ ይመፀልካ። ሓደ ሓደ ሻዕ ካብ ዝረኣኻዮ ሪያሊቲ ወይ ድማ ካብ ዝረኣዮ ክገጥም ዝደሊ ሰብ ለኒ እዩ። ኣብ ምናቡ ፈጢሩ እውን ዝገጥም ሰብ እውን ይህሉ እዩ። ሕዚ ግጥሚ ውሽጥኺ ውቕዕ ለበሎ ወይ ሓዘን ወይ ታሕጓስ ይኾን እሞ ከመይ ኢለ ክትንፍሶ ኢልካስ ኣብ ለግንኻዮ ዋላ ኣብ ታክሲ ላኸደ ምናምን ሰብ ይገጥም ይብሉ እዮም። ግጥሚ ፅሕፍ ፅሕፍ ኣቢሎም ይሕዝዎ። ዋና እቲ ኣይድያ እዩ። ድሓር ኢኺ እቲ ዓፅሚ ንብሎ ወይ ድማ እቲ ስከለተን ንብሎ ናብ ሙሉእ ስራሕቲ ልቕየር። ኣብ ዜማ ግን ሕዚ ዜማስ ድንገት ክመፅእ ይኽእል እዩ። ላኸድካ መንገዲ ክመፅእ ይኽእል። ኣብ ታክሲ ኮይንካ መኪና ላዘወርካ እውን ክመፅእ ይኽእል እሞ ብኸመይ ሜላ ኢኺ ትሕዝዮ? ትሒዝክዮ ምኽንያቱ እቲ ገጣሚ ክትብዮ ኢኻ። ገጣሚ ሂብክዮ ናይ ዜማ ተሓዋዊሱ እዩ ሓደ ክኸውን ይኽእል እሞ መኣዛ ሃመይ ጌራ ትሕዞ ግጥማ? ኣብ ሞባይል እዩ ዝቕረፅ? እወ ኣብ ሞባይል እዩ ዝቕረፅ። ምኽንያቱም ዜማ ኣጋጣሚ ዝኾነ ታይም በቃ ደስ ዝብል ነገር ብርእስኺ ክመፀኪ ይኽእል እዩ። ብበዝሒ እቶም ዘየምቲ እምበይ ኣነ እንኳን ዘያሚት እየ ክብል ከቢድ እዩ ብጣዕሚ። ኩሉ ግዜ ቮይስ ሪከርድ እዮም ዝገብርዎ እና ሒዞማ ይፀንሑ። ናብ መጀመርያ ዜማ ድያ ካልኣይ ዜማ ድያ ደርብ ድዩ ገለ ስሜቶ ይፈልጥዎ። እታ ስሜት ልመፀትሎም ግን ሪከርድ ይገብርዋ። ሪከርድ ኢሎም ፀኒሖም እታ ስሜት እሳ ደጊሞም እንድሕር መፅያትሎም በተለይ በቃ ቆንጆ ዜማ እዩ እዚ እና ደጊሙ ካልእ ዜማ ክሰርሕ የደፋፍኦ ማለት እዩ። ኣብ ሞባይል እዩ ሪከርድ ዝግበር። ተጠፊኡ እንታይ ይስምዐካ? ተጠፊኡ ብጣዕሚ ትሓዝን። ኣነስ ይኹል ብጣዕሚ ልሕዝንን እምበይ ብስሩ ማለት ኣይጠፍኢ፣ በርግጥ ኣይጠፍኢ። ኣጋጣሚ ኣይ፣ ተጠፊኡ ሕዝን እዩ። ኣይመስለኒ። እቲ ናይ መጀመርያ ስምዒት ትመፅእ ዶ ይኽእል? ኣይመፅእ። ኣይመፅእ። እዎ። እዎ፣ ንዑ እየ ልዕለልኺ። እዎ። እስቲ ምስዚኦም መተሓሒዝና ኣብ ዜማታት እውን ናይ ባዕልኺ እጃም ኣወፈኺ ኢኹ እሞ ንባዕልኺ ዝሰራሕክዮም ዶ ተሃልዮም ወይ ድማ ዝሰራሕክዮም ይህልው ዶ ዜማታት ነልዕሎም ንኽእል? እወ፣ ማለት ሓደ ምስ ሚዛን ተስፋይ ዝኣተኽዎ ስራሕ እኒአኒ። ብጣዕሚ እዩ ኩሉ ግዜ ለዛውም ሚዙ ክሰርሖ እንትን ዝገብረኒ። ማለት ናይ ባዕልኻ ዜማ ክኾን ተሎ ሓደ ሓደ ግዜ እንትን ትኾን ኢኻ። ፅቡቕ ኣይመፀይ ኢልኻ ባዕልኻ ኣይትረኽዒ። ኣይትረኽዒ እና እወ። ሓደ ኣለኒ፣ ሓደ ኣብ ቀረባ ግዜ ዝሰራሕክዎ ስራሕ እኒኦ፣ ግን ያው ክሰርሕ ይኾን እየ ምስ እግዚኣብሔር። ኤክሰርሳይዝ ደጋጊምካ ምግባር ይመስለኒ፣ ላፍቲ ሙድ ላኣተኻ፣ እወ። ናብ ሰባት እውን ኣሰራርሓ ቅድም እወ፣ እናረኣኻ። እወ። ትሰርሕ ተለኻ ግን ኣብ ሙዚቃኺ ምናልባት ይተሓዋወሰካ ዶ ዜማ ወይ ግጥሚ ይወራረስ፣ ብፍላይ ኣብ ዜማ ይወራረስ ይበሃል እሞ፣ ኣብ ናይ ባህላዊ ደርፊ ዶ ይወራረስ ወይስ ኣብ ናይ ዘመናዊ? ዘይሓሰብካ ያው ይወራረሰካ ዶ ይኽእል? ለይተረድአካ ዜማ ኩሉ ሓደ ዜማ እንድዩ። ባህላዊ ዘመናዊ ይኹን ዜማ እዩ። ግን ሕዚ ሓደ ሰብ ዝሰርሖ ተኾይኑ ወይ መልዐሊኡ ሓደ ተኾይኑ፣ እቲ ዜማ መዕረፊኡ ሓደ ተኾይኑ ክመሳሰል ይኽእል እዩ። ብዙሕ ግዜ ሙዚቀኛታት ልዑ ይመስለኒ ካብ ሓደ ካሴት ክተውፅእ ናብቲ ናይ ካሴት ስራሕቲ እውን ክንኣቲ ኢና ተመልከትና። መኣዛ ዋዛ ከይትመስለኩም። ሕዚ እውን ኣብ ጉያ እያ ለላ፣ ሓድሽ ስራሕቲ እውን ሒዛትና ብካሴት ክትመፅእ እያ እሞ፣ ብፍላይ ኣብ ካሴት 10 ወይ 12 ሙዚቃ ተውፅእ ተለኺ ካብ ሓደ ሰብ ጥራይ ምቕባል ንክመሳሰል ባይታ ይፈጥር ይብልዎ። ብደንብ ገይሩ። እወና ብዙሕ ግዜ ሙዚቀኛታት ዋላ እስኻ ከምኡ ዶ ትመርፂ ካብ ዝተፈላለዩ ሰባት ምውሳድ? ካብ ዝተፈላለዩ ሰባት ክውሰድ ተሎ ስሜቱም ለለዎ እዩ። ቫራይቲ። እወ፣ ቫራይቲ ልዮ እዩ። በዛ ላይ ደሞ ፅቡቕ ነገር ይመፅእ እዩ። በቃ ፅቡቕ ሓሳብ በቃ ፍልይ ዝበለ ኣልበም ክገብሮ ይኽእል እዩ። ካብቲ ምስራሕ። ኦዲየንስ እንታይ ይደሊ ኢልኩም ኣብ ምሕሳብ ሕዚ ብፍላይ ምስ ሙዚቃ ተተሓሒዙ ሰባት ሶሻል ሚድያ ንብሎ ኣለና። ፌስቡክ ኣሎ፣ ካልኦቶም ኣለዉ። ብቐሊሉ ሰባት ቅልጥፍ ቅልጥፍ ኢሎም ዩቲዩብ እውን ኣሎ። እልሳቶም ኣብኣቶም ናይ ምስማዕ ሓደ ናይ ሰሚዕኻስ ኣስተማቒርካ ነዊሕ ዓመት ናይ ምፅናሕ። ሕዚ እንድሕር ተኸይድና ናኒ ኪሮስ፣ ናኒ ገብረ ፃዲቕ፣ ናኒ ሶፊያ ዓሊልና እየን ዓንቶ ነዊሕ ግዜ 30 20 ዓመትስ ይድመፅ። ጥዑም ምዑዝ ንብሎ። ልክዕ በቃ ሜስስ ለሓደረ ትኸተሎ ይጥዕም ከም ምባል ዓይነትና። እሱታት ሕዚ ምስ ናይ ሎሚ ወለዶ ተነፃፅር ለተለኽ እንታይ ይመስል? ብደንብ ተጨኒቑ ዘይሰርሕ ዝና ኸዚ ሙዚቀኛ። እዎ፣ ማለት እንታይ እዩ፣ ሓደ ሓደ ግዜ ትሽወድ ኢኻ። ንእሽተን እቲ ህዝቢ ሆሆ ተኢሉ ብሓንቲ ቅልል ዝበለት ሓሳብ ልወፀ ሰብ ተሪኢኻ ብናቱ መንገዲ ናይ ምኻድ ኣሰራርሓ እኒኦ እዩ ኣብዚ ናይ ሕዚ ወለዶ። ማለት ፅቡቕ ስራሕቲ እኳ ወላ እላተሰርሐ እዩ ተበልኹ፣ ግን ንኽንድትና ቀደም ከቢድ እዩ ብጣዕሚ ንኽትገልፆ እሱ ኢና ንሰምዕ እኮ ወላ ሕዚ ንሕና ማለት እዩ። እዋ። በዝሒ ሰብ ከቢድ እዩ ብጣዕሚ። ወይናየ፣ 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 ጥዑም ልሳኑ ጸባየ ሰናይ፣ ጎይታ ጸባየ፣ ጎይታ ናይ ዓቕሊ፣ ፍቕርኻ ኣለኒ ተመለሰኒ፣ ፍቕርኻ ኣለኒ ተመለሰኒ፣ ከይተሕመኒ፣ ከይተሕመኒ፣ ከይተሕመኒ ሓወይ ኣይትርሓቐኒ። ኣብቲ ግጥሚ፣ ኣብቲ ዜማ እውን ኣብ ሒዝካ ምኻድ፣ ብፍላይ ሕዚ ኣብ ቋንቋና ትግርኛ ብደንቢ፣ ብደንቢ ክትገልጾ ትኽእል ኢኻ። ብደርፊ ኹን ብግጥሚ እውን ክግለጽ ይኽእል እዩ። እንድያም ኣይተገለጸ እዩ ይብሉ ሓደ ሓደ ጸሓፍቲ እሞ፣ ኣብኡ ነፊዕካ ለይ ምስራሕ ድዩ ወይስ ባዕሉ እቲ ንሕንሕ እቲ ግዜ እቲ ቴክኖሎጂ ድዩ ልእግድ ኮይኑ? ምናልባሽ ብናይ ክርድኢት ከመይ ኢኻ ትርእዮ? ኣይ፣ እሱማ ለዛም ጎበዝ እዩ ዝገብረካ። ንኽትሰርሕ ይገብረካ፣ ንኽትሰርሕ ትበራታዕ ኢኻ። ግን እንታይ እዩ፣ ናይቲ እቲ ሕብረተሰብ ንእሽተን በቃ ቅልል ዝበለ ግጥሚ ይፈቱ ይመስለኒ፣ እቲ ናይ ሕዚ ማለት እዩ። እሱ ኢልክ ጨናነቕ ድዩ ለይደሊ፣ ገለስ ካብኡ ትሽወድ ኢኻ። እቲ ደራፊ እንደገና ተመኪሑ ደሪፉ ለይተሰምዐ ክቐሪ ተሎ ንእሽተን ናይ ድኻሙ ፍረጻማ ለይረአየ ይተርፍ እሞ ሕማቕ ኮይኑ እኮ ይኾነ። እዋ። እቲ ብደንቢ ለስተማቕሮ ሰብ ብደንቢ ይሰምዖ እዩ። ኣብ ልበይ እኒኦ ገለ ይብል እዩ እቲ ደርፊ። ግን ናብኡ ክምለስ እንደገና ጻዕሪ እናተገበረ እዩ። ማለት ናይ ሕዚ ወለዶ ኣርቲስታት ኩሎም ተገዲሶም እዮም ዝሰርሑ። ኣይተገደሱ ማለት የኾነይ ግን ያው ግጥሚ ንእሽተን ቅልል ምባል ንእሽተን ጥንክር ዘይምባል። እወ በቃ ናይ ስግኣት ማለት ልክሰርሕ እወ ሰብ እንታይ ይደሊ ኣሎ እዩ በቃ። ሓንቲ ደርፊ ተተሰሚዓ ዕዳጋ እውን። እወ በቃ ማለት ስርሑለ ስለ ዝኾነ ግድን እዩ እና ክስተኻኸል እዩ ኢለ ይሓስብ። እወ ሓንቲ እስቲ ደርፊ ዶ ወስ ተብልና ካብ ናይኺ ወይ ዓይኒ ፋሮ፣ ዓይኒ ፋሮ ኣነ ይፈትዋ እየ እንድዕምበል። በቲ ሓልየትካ በቲ ላዛኻ ልበይ ወኒንካዮ ጌርካዮ ናትካ ኣስተማቒረዮ ጸባይካ ዘይምኖ ማዕረገይ ኮንካኒ ክንደቦ ክንድኖ ኣቲ ኣነ ኣቲ ኣነ ካብ ድሕር ገዲም ከም ሰበይ ኮይነ ቀይሖ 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 ንቋጸር ሎማዓንቲ ጸጉረይ ክሰርሖ ኣነስ ክሕነን እየ ሳስል ላይ ክብኦ። ክብረት ይሃበለይ። ኣቋሪጻትኒ።